ኣቲ ናደይ ምሕረት፣ እዛ ኣደይ ኣድሓነት ደኣ ነደይ ምሕረት ሒዝክለይ መጺኺ ኢላ ደኣ ከይትመዓተኒ? ተኾይና፣ ወይለከይ፣ ኣብዚ ቀንየ ዶ ሰላም ከይበልኩዋ፣ ከይረኸብኩዋ ክኸይድ እየ? ዋ፣ ሓያል እያ እንዳበልኩን ንዓይ ርእይ ተቢላትኒ እሞ ናብ ነብሪ እያ ትቕየር። ዋ፣ ኣንቲ እዛ ሰበይቲ ናይ ሰብ ፍጥረት ዶ ይብላን እዩ? ወይለከይ። ኣይ ነታ ጸጋይ ወዲ ሓወቦይ ዝዓመጻ ጓላ እንድያ። ኪዲ ኢላ ናብታ እንዳ ሓትናኣ ወሲዳታ፣ ሰጊጋታ። ዋይ፣ ጠኒሻ ድያ? ጠኒሻ ዶ ከይዳ እያ? እዎ፣ ተወሳኺትለይ፣ ከምኡታት ኣይፈልጥን እየ ሚለና። ሓቅኺ እንዲኺ፣ እዛ ጓለይ ተጋግየባ ንዓኺ ይምልከትን እዩ። በሊ፣ ንዕናይ እሞ ኣብኣ እትው ኣቢልክኒ እሞ ንስኺ ትምለሲ። ነብሪ እያ እንዳበልኩን ሕዝ ተቢላትኒ እሞ ክትጥሕረኒ እያ። ዋይ፣ ኣቲ ቆልዓ፣ ፈሪሕኪ እኮ ኣፍሪሕክኒ። ዋ፣ እሞ ዶ ክንምለስ? ዋ፣ ተመለሳ፣ ተመለሳ፣ ኩልና ንመለስ። ዋ፣ ነያ ከሰተ ዘይትረኽባ ምሕረተይ። ዋይ፣ ከምታ ቀደምክን ከኣ ርኢኺ ኣለኽን፣ ሽኽ፣ ሽኽ እንዳበልክን ትዛረባ። ዋይ፣ ኣንቲ እዛ ቆልዓስ ጓለይ ከመይ እያ? ዋ፣ ነቦኺ ከሰተ ደኣ ፍሽኽሽኽ ደብሎም ከ ነይረ። ዋው፣ እንድዒ። እሞ ናይ ዓበይቲ ትዛረቢ እንዳበልኩምኒ ዶ ደኣ እቲ ሓቂ ከውጽኣ ኮይነ እምበር ከምኡታት እዩ። ዋይ፣ ኣቲ ንስኽስ ንበይንኺ ኢኺ። በሊ ደሓን፣ ንዕናይ እሞ እትው በልኒ። ዝወለደት ክወልድ ኣነስ ክረኽባ እየ። ዋይ፣ ፈሪሕክን ዲኽን? ዋይ፣ ኣይፈሪሕክን ዲኺ ኣፍሪሕክኒ? ክልተ ክልተ እኮ ሓሲበ። ዋ፣ እሞ ንመለስ። ወለከይ፣ ሰዓት ሓሽ ምሕረተይ። መዓልክን ከመይ ኣለኽን? መስገኖ፣ ደሓን ዲኽን? ዋይ፣ እሞ ገዛ እባ ንእቶ ክንላዘብ? በጽሖ ኣለኒ፣ ይወጽእ ኣለኹ። ዋይ፣ ሰብ እንዳመጸ ናብ ቤትካ ዶ ደኣ ይውጻእ እዩ? ዋ፣ እሞ ንላዘብ እባ። ካልእ ጸገም ከይተልዕላለይ ኣብታ ዝኣተኽንኣ ገዛ ኺዳ። ጉዳይ ተለክን ምስቶም ዝወለዱልክን ኣብኡ ጥርሾ። ወይለከይ፣ እንታይ መለዓለይ ዶ ኢለክን እየ? ኣነ እኮ ዝተጋገኽዎ እቕረ ክብለክን እየ ዝብለክን ዘለኹ። ደሓር ከኣ ስድራ ንኸውን ንተሓጋገዝ። እንታይ ክትሕግዛኒ? ሳላ ጥሪተይን ሳላ እገራተይን እንታይ ጸገም ኣለኒ መስጎኖ ፈጣሪ? ዋ፣ እሞ ኣይተእትዋንን ኢኽን ኣይንላዘብን ኢና? ምሳይ ጉዳይ የብልክንን እኮ እየ ዝብለክን ዘለኹ። ዋይ፣ ኣይሓቆም እንድዮም ደኣ እዞም ከሰተ ኣብ ገዛ የእትወክን እየ ክብሉኒ። እ? ዋ፣ እንታይ ዶ ትምልኣሉ ኢኽን? ነቲ ወደይ ዶ እንታይ ክትምልኣሉ ኢኽን? ኣዲኡ እኮ ኣለኹ ወደን ኣቦን ኮይነ ዕጥቕቲ ሰበይቲ ዘዕበኽዎ። ወይለከ። ኪዳ በላ። ብቓል ኪዳን ተመርዓኹሎም እዩ ዝመስለክን ዘሎ። ንሱስ ሓቅኽን ደሓን። ኣነ ግን እቕረ በላለይ ይብለክን ኣለኹ። ኪዳ ምስ ከሰተ ተላዘባ። ኣብዛ ኣፋፌት ገዛይ ከይትረግጻ ካልኣይ ይኣኽለኒ፣ ኣነ ጸገም ረኺበ ኣለኹ። ኪዳለይ። ወይለይ ኣድሓነ። ኦ፣ ኣንቲ ሓፍተይ ደኣ ተጸሊላ እንድያ። ወይለከይ። በሊ፣ ምስ ወደይ ኣብዚኣ ከይመጽእ ሓራም ይኹነኒ። ከይደ ደኣ ከይደ ድየ። ርግምቲ? ወይ ኣነ ከመይ ድበልዋ ሰይጣን ደኣ ኣላ እዚኣ። በስመ ኣብ።